ሰላም ዝኸበርኩም ተኸታተልቲ ህድሞና ነባሪት፣ ኣብ ዝሃለኹም ሃሊኹም ርሑስ ሓድሽ ዓመትን ቅንያት በዓል ልደትን ክኾነልኩም እናተመነና፣ እንሆ ኣብዚ እዋን እዚ ቅንያት በዓል ልደት ኮይኑ እዘን ፍትዋት ስነ ጥበባውያን ኣሕዋትና ዕድጊ ናይ ዕዳጋ ናይ ጤለ በጊዐን ክገብራ ውዒለን። ሓያል ዝኾነ ክኢላታት ናይ ዋጋ ዕዳጋ ምዃነን መቸም ተራእየን ኣለዋ። ገሊአን ክሳብ ኣእዳወን ጆኮ ዝገብር ዝሰሓባ፣ ገሊአን ቆራፅ ዝኾነ ስጉምቲ፣ ገሊአን ድማ ደላሎ ኣይንደልን ኢና፣ ደላላ ኣይንደልን ኢና ዝብላ ብሓቂ ዕቑር ዓቕሚ ጸኒሕወን እዩ። ገሊአን ካብቲ ናይ ስነ ጥበብ ወጻኢ ሲ ዕዳጋ ቀዳመ ሰንበት ስፔሻል ቀዳም ክትሰርሓ ከም ዘለክን እየ ኣነ ዝመክር። በዚ ኢልካ በቲ ኢልካ መቸም ዓቕመን ርኢና ኣለና። ዕዳጋ ማዕረ ክንደይ ከቢድ ምዃኑ ከዓ ርኢና ኣለና። ዋላ እውን ነቶም ዝሰርሕዎ ስራሕቲ ዕዳጋ ከመይ ጸኒሑ፣ ዋጋ ዕዳጋ ከመይ እዩ? ሕራይ ሊዱ ሓፍተይ፣ ከመይ ውዒሉ ናትካ ዕዳጋ? ሓቂ ዘረባ ብሓፈሻ ጽቡቕ እንድዩ። ተዓሽሙ ግን ነይሩ፣ ክብሪ ነይርወን ዘን ኣባጊዕ ሓቂ ዘረባ። ማለት ዋ፣ ክትሪኦ ከለኻ በቲ ባጤራስ ኣዝዩ ሰማይ ሰማይ ሰማይ። ካልኣይ ልዕሊ ኩሉ እቶም ሸቀጥቲ ከዓ ፈቲና እዮም። ከምዚ በቃ ኣትሪሮም እዮም ነቲ ዋጋ ንኸይጎድል ክሳይ ዝብልዎ። 2400 ገለ ደኣ እሞ ማራ እዩ ክቡር ሓቂ ዘረባ። መጀመሪኡ። ዘይከውን እዩ ገለ። መቸም ተረጋሪግና ክሳብ መወዳእታ ከዓ ነቓጽ ዝኾነ ስጉምቲ ክትወስድ ኣለካ። ንበጊዕ ገጽ ከተርእይዎ የብልኩም። ኣብታ ትውስኑላ ግዜ በቃ ጀዓት ተልካ ጀዓት ተሪር መርገጺ። ከይፈተው መጹ ሽዑ። ተዳ ኣብኣ ፀሓይ ተሃሪምካ ዶ ኣምኻ ተሓይሽ? ናይ ኣብ ዳታ ብክንደይ ዋጋ ኢኺ ገዚእኸ? 1100 ምስ ናይ ደላላይ ከዓ 50 ወ። 1150። 1150። ስለዚ ኣብ መወዳእታ ንተዓዘብትና እንታይ ትብልዮም? በቃ፣ ርሑስ ኣውደ ዓመት ይግበረልና። ኣብ መላእ ዓለም ዘለኹም ክቡራት ፍቱዋት ኣሕዋትና፣ ከም ትርእዩና ዘለኹም፣ ክሳብ መወዳእታ ንረጋረግ ኢና ንመስል። እዛ ጀምዓ ነቕ ትብል ኣይትመስልን እያ ዘላ። በቃ፣ ዝበጊዕ ከዓ ብሓባር ንቋደሶ ንኾን መወዳእታ። ሕራይ፣ ሕራይ፣ ሕጂ ናብ ሳሌም። ሳሌም፣ መወዳእታ ኢኺ ዕድጊ ጌርኪ? እዋ። መጀመርያ እንቋዕ እዝግሄር ኣውጻእኪ። እዋ፣ ከምኡ እዩ ዝበሃል። እንታይ ካብ ከበባ ናይ ዕዳጋ ኢና ክንብሎ ንኽእል፣ ዳርጋ መንጢሶምኺ ነይሮም ኣእዳውክን ገለን። ዝተረፈኒ ከመይ ጸኒሑ? የብለይን። ደሓን እዩ፣ ኣምላኽ መስገን ጽቡቕ ነይሩ። እወ። ካብቶም ኣባጊዕ ምኽባሮምሲ፣ እቶም ዋናታት፣ ዋናታት፣ ሸቃጦ። ከቢሮምኒ። ብጣዕሚ። እወ። ሕራይ ሳላ ሓፍተይ፣ እስኺ ሕራይ በይንኺ ኢኺ። እሶም ግን ንነብሲ ወከፍ ሰብ እዮም ከምኡ ዝደኽሙ። ንኣብነት 40 ሰብ፣ 15 ሰብ ምጻእ፣ 20 ሰብ፣ ን20 ሰብ ክንዲ ናትኪ ኤነርጂ ወይ ድማ ሓይሊ የጥፍኡ። የጥፍእዎ። እወ። ስለዚ እንታይ ኢልክዮም ኣብ መወዳእታ? እዋ፣ ኣምላኽ ዝጻምኦም ይርኣየሎም። እንታይ ደኣ እሞ? ማለትሲ፣ በዚ ጉልበትካ፣ በዚ ኤነርጂኻ፣ በዚ ምራቕካ ኩሉ ወዲእኻሲ፣ ፋይናልሲ ኣምላኽ ክሕግዘካ ኣለዎ። ጻማኻ ማለት እዩ። Thank you። የቐንየለይ። ሕራይ፣ ናርዳ ሓፍተይ። ናርዳይ፣ ርሑስ ኣውደ ዓመት። ኣሜን። ዳርጋ ኣብ 4 ደቂቕ ኢኺ ወዲእኽያ፣ ቁርጽ ኣቢልክያ ኸድኪ። ጓል ማይ ተመናይ ስለ ዝኾንኪ ድዩ ኣብቲ ከባቢ ናይ ዕዳጋ ስለ ዝዓበኺ ድዩ? እሱ ኸኣ ኣሎ። እ? እሱ ኸኣ ኣሎ። ምስ ማይ ተመናይ ጽግዕ። እ? ምስ ማይ ተመናይ ጽግዕ ምባል። ማለት ልዑል ምልከት ናይ ዕዳጋ ጸኒሐኪ መስለኒ። ስታድዮም ኣስመራ ብቐዳይ ርኢናያ፣ ናይቲ ከባቢ ጸሊእኪ ግዲ። ሕጂ ኣብቲ ከባቢ ዘሎ ኩሉ ክእለ። ጉዚ ገለ ከመይ ኢኺ? ኣብ ምጥባሕ። ይፍትን። ማለት ተጠቢሑ ምስ ተዋህበክስ ኣብ ምጉዛይ። ኣይ፣ ኣሪ ሓወይ፣ እዚኣስ ኣይትሕውሰኒ። ኣይትሕስወኒ። ኣይክእላን እየ። ኣይትኽእልያን ኢኺ። እወ። ዋጋ ዕዳጋ ጥራሕ እየ ዝኽእል። ስለዚ ኣብ መወዳእታ ንተዓዘብትና እንታይ ትብልዮም፣ ናርዳ ሓፍተይ? ርሑስ በዓል ልደት ይብሎም ንኹሎም። ንኹሎም ኤርትራውያን ኣብ መላእ ዓለም ዘለዉ ማለት እዩ። ነዞም ሸቃጦና ኸ፣ ኣነስ እንታይ ሓሳብ ክመጻኒ ጸኒሑ፣ ኦንላይን ናይ ኣባጊዕ ዕዳጋ ተዝህሉ ሲ፣ እዚ ምርግጋጽ ንሶም እውን ካብ ድኻም ዶ መዕረፉ ኢልኪ ትሓስቢ? ኩላህና እዮም ደኸምና ነርና እዚኣ። ኦንላይን ብዕዳጋ በቃ። ስእሊ ጌርካ በቃ፣ ኦርደር እዚ ትገብር። ክንድዚ። ኣድሊካ ትገዝእ፣ ኣየድልየካን ከኣ ናብቲ ዘድልየካ ክሳይ ትኸይድ። ክንደይ ኪሎ እዩ? የቐንየለይ ናርዳ ሓፍተይ። እረ ሓፍተይ። እረ። እረ። ዳርጋ ሸገ ዝኾነ በጊዕ ኢኺ ገዚእኺ ሓቂ ሓይሽ ርኢና ኢና። እወ፣ ንቑመታ ድመስል ትብል ኣላ ሳላ። ሓንሳ ኣነ ይበልኩን ኣይወፀንን። ከመይ ጸኒሑ ዕዳጋ? ዋይ፣ ከቢሩ ብጣዕሚ በቃ፣ ከቢሩ። ብዕራይ ድየ ክገዝእ? እወ። ዋላ እንታይ 3000 ገለ ንብሉኒ? ኣነ ኸዓ ተዋጊ ይክእልኒ። እወ፣ መበገሲ ሰንቢድኪ ዶ? ኣብቲ መጀመርያ ብጣዕሚ 3000? እንታይ እዮም ድብሉ ዘለዉ ገለ? እወ። ምንቕካ ይብሉኒ እዮም ካባ። እወ፣ ሰለስተን ሓደን ገለ ተማዊቶም ወርደዋ። ዋ። ኣየ፣ ሰለስተን፣ ናተይ እሞ ሓደን ከማን ኣይወረዱን። እወ። ሰለስተን ሰለስተን ገለ ኢሎም እዮም ጠጠው ኢሎም። ከቢዳትን ነይራ፣ መወዳእትኡ ግን ደሓን እዩ። ክገዝእ ስለ ዘለኒ ናይ ልደት። ሽሕን ክንደይን ሂብኩሉ? መወዳእታ። 1250። ሕጂ ርኣ፣ ካብ 3250 ሓያል ዋጋ ዕዳጋ እዩ። እወ፣ እንታይ ደኣ። ስለዚ ተሞኪርኪ ካብ ሎሚ እኒኦ ናይ ወደ ዓመት ናይ ገዛኹም ባዕልኺ ኢኺ። በቃ፣ እንታይ ደኣ። ኣብ መወዳእታ ኤራ ሓፍተይ ንተዓዘብትና እንታይ ትብልዮም? ምስቲ ናይ ዝሓለፈ ኩሉ ውድድራት ይከታተልዎ እንድዮም ዘለዉ። እወ። ሕጂ እንታይ ትብልዮም ንተዓዘብቲ? እዋ፣ ንተዓዘብቲ ደኣ እሞ እታ ንግጥማ ኣላ እንድያ። እዋ። ተዓወት። እዋ። በጊዕ ከኣ ንሪኢኹሞ ኢኹም ገለ ዓይነት በጊዕ። እዋ። እንጂ ርሑስ በዓል ልደት ግበረልና። ንቐደም በሉ ኸኣ። ንቐደም በሉ። ሽዑ። እኮ ጌና እኮ እዩ ደሎ፣ ሰለስተ መዓልቲ። ኣቐዲመ እየ ዝሰድ ዕድሞ። ኩለን ንቐደም ከይብላ። ኣቐዲመ ዓዲመ እዮም ዘለኹ። በቃ። ኣረ፣ ኤራ ሓብተይ፣ ቴንክ ዩ። እስከ ብሄሙ ክመጽእ ሕጂ። ሄሙ። ሄርሜላ። ሄርሜላ። ሄራ ሓብተይ። ሓንሳእ ዳርጋ ኣንጸርጺርኪ። ማለት እንታይ? ኣነዚ፣ ዋ፣ እታ ካስማ ክትፈጥር እያ መስለኒ ገለ ኢለ። ዕዳጋ ኢላ ድመጸስ ዳርጋ፣ ከመይ ነይሩ ዕዳጋ ሄሙ ሓብተይ? ምውጣጥ በዚሕና እምበር፣ ካልእስ ደሓን ነይሩ። ምውጣጥ በዚሕና። እወ፣ ምስሓብ። ምስሓብ በርቲዓትና ነይራ። ባህሪ ናይ ዕዳጋ ከመይ ርኢኽዮ? እዋ፣ ደሓን እዩ። ደሓን እዩ፣ እንታይ በሃላይ ኮይኑ። እወ፣ ማሲ? ክብደት ከመይ ነይሩ? ደሓን እዩ፣ ስቕ ኢሎም እዮም ደየለ ዋጋ ጸዊዖም እምበር፣ ዋ፣ ደሓን እዮም፣ ዋ፣ ስማ፣ ኣባጊዕ ሎምስ ሓሲሮም እዮም ደለዉ። ቀልጢፍካ ሰንባዳይ ተኾንካሲ ከያ ገዛእኻ ትኸይድ። ኣኺልካ በቃ ሽዑ በቃ ከይበላዕካ ወደ ኣመት ትውዕል። እወ። ብስጋ ትውዕል ማለት እዩ። ኣብ መወዳእታ ተዓዘብትና እንታይ ትብልዮም ሄሙ ሓብተይ? ርሑስ በዓል ልደት ይግበረልኩም። ይግበረልና። ንዓመታ ከምዚ ሕጂ በሮን ከኣ ይኣኻኽበና። ዋ፣ ሓሊፈ ገለ ኸኣ ቀዳመይቲ ወጺኻ የርእየና። ኣይባ ኣብቲ ኣሎ፣ ኣጆኺ፣ ኣጆኺ። ንሕና ኸኣ ርሑስ ኣውደ ዓመት። ኣሜን፣ ኣሜን። ርሑስ በዓል ልደት። ኣዋይ! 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 ተዋጢጠ እያ ሎሚ። ባስ ስትራባ፣ ሶሪ፣ ዳና ሓፍተይ፣ ዋላ ነቲ በጊዕ ስትራባ ክሳብ ዝሕዞ ኢኺ ትገላብጥዮ ነይርኪ። እንታይ ደኣ ክንድዚ ድፍረት ናይ በጊዕ? እሞ ደፊ እሶም ከሪእኻዮም እንዲኻ ብሓምሊ ከም ትውዕል እዮም ዝገብሩኻ ኣውደ ዓመት ምድሪ። ዋ፣ 2000 እንካ። ኣንጸርጺረ እንቋዕ ከድኩ። ዘየለ ሓሶት ሸቃጢት ገለን። ዋ፣ እወ፣ ሸቃጢት ኢልኪ። ዋ፣ ልዕል ኣቢለ። እንደገና ደላሊ ይደልን እየ ድበልኪ ኸኣ ባትሴባ ኢኺ። እወ፣ ኣነስ ደላሊ ይሕግዘኒ ነይሩ፣ እሱ ይሓይሽ። እወ። መቸም ገዚእና። ስለዚ ኣብ መወዳእታ ተዓዘብትና እንታይ ትብልዮም? ተዓዘብትና ርሑስ ሓድሽ ዓመትን በዓል ልደትን ይግበረልና። ንዓመታ ከምዚ እዋን ኣብ ዓወት ከኣ። ደላላይ ከ ክህሉ ኣለዎ ዶ ትብሊ ኣብቲ ናይ ዕዳጋ ማለት ሲ? ኣብ ገሊኡ ናትኪ ርእይቶ፣ ናተይ ናትኪ ርእይቶ። ኦሬዲ ስለ ዝሓለፈት እምበር ደላላይ ክህሉ የብሉን። ምኽንያቱ ኩሉ ግዜ ጸጉዒ እዩ፣ ምስኡ እዩ ዝጸንሕ እኮ። ሒዘ ኣይኮንኩን መጺኣ ኣነ። ግን ተጋግየ በቃ ኮይኑ። ግን ኣነ ኸኣ ብኡ መንጽር እንታይ ርእይቶ ዝብል ሰሚዐ ካብ ተዓዘብቲ፣ ገሊኡ ሰብ ዕዳጋ ዘይፈልጥ ሰብ ኣሎ። እወ። ሕጂ ስጋ እውን ዘይፈልጥ ኣሎ። ሕጂ ኣብቲ ስጋ ምምራጽ እውን ዓቢ ሓገዝ ኣለዎ እቲ ደላላይ ዝብል ርእይቶታት እውን ኣሎ። እዚ እወ፣ ከመይ ትብሎ? ግን እሞ እንታይ ድዩ መሲልካ፣ እቲ ደላላይ ካብ ገዛይ ዘምጻእክዎ ኣይኮነን፣ ደገፉ እዩ፣ ፍሉጥ እዩ፣ ኣብኡ እንድዩ ጸኒሑ። እወ። ዝዓርከይ ዋ ገለ ተባሂሎም ኣለዉ። ስለዚ ሲ ኣድላይት ኣይኮነትን። ግን ኣነ ገይረየ። ጽቡቕ ንብረት ግን ከግዝኡኻ ይኽእሉ ኣለዉ። እወ፣ ጥዑያት ኣይሰኣኑን ይኾኑ። ሕራይ፣ ደሓን። ዝኸበርኩም ደላሎ ናይ ባዕልኹም ኢንተርቪው ከዓ ክገብረልኩም እየ ኣብ ዕዳጋ መጺእ። ባትሰባ ደላሊ ኣየድልየንን እዩ። ናትኩ ፍሉይነት መርገጺ ክንጹር ነይሩ። ነቒሐሎም፣ ነቒሐሎም ኣቐዲመ። እወ። ነቒሐሎም እየ። ደላሎ ኣይ፣ ብጥኒ። ኣብ ዋጋ ዕዳጋ ከ ተዓዊተ ዶ ትብሊ? እዋ፣ ፈቲነ በዘለ። 800 ኣንቀጽ ኣቢልኪ። ኣንቀጽ ኣቢለዮ። ዋላ ፎሎ ጌርኪ በኣ ራን፣ ራን፣ ራን። 800 ኣንቀጽ ኣቢለዮም። እንዳ ሓደ በጊዕ ጥራሕ እዩ ዝደሊ ኢለ ኣንቀጽ ኣቢለዮም እዮም። ምኽንያቱ ወላ ደላላ ኣይደልን እንዳበልኮስ መጸና ኣይደሊካኒ። መጸና ኣንተ ደሊካኒ። ናይ ሸሞንተ። እቲ በጊዕ እኮ ገለ ዓይነት እኮ እዩ። እቲ ዋጋ እኮ እዩ ክስታይ ገይረ፣ ምስዚ ዘሎ ዕዳጋ፣ ምስዚ ዘሎ ሰልዲ። ዋ፣ ገለ ዓይነት ዶ ገዚኣ? እወ፣ ጽቡቕ፣ ጽቡቕ፣ ጽቡቕ ዕዳጋ። ናይ ደላላይ ኣውፂእኻ 1100 ገዚአ ማለት እዩ። ናይ ደላላይ ኣውፂእኻ። ኖ፣ ኖ። 1100 ገዚኣቶ። ስለዚ ኣብ መወዳእታ ንክቡራት ተዓዘብትና እንታይ ትብሊ? ርሑስ ሓድሽ ዓመትን በዓል ልደትን ንግበረልና። ምሳይ ኮንኩም እታ በጊዕ ከዓ ተትበልዕዋ ደስ ምበለኒ። ሕራይ፣ የቐንየልና ዝኸበርክን ፍቱዋት ስነ ጥበባውያን ኣሕዋት። ብሓቂ ሎማዓንቲ ሓያል ዕዳጋ እዩ ውዒሉ። ንበዓል ልደት እዩ እዚ ዕዳጋ እዚ ዝወዓለ። ኣብ መላእ ዓለም ኮንኩም ነዚ መደብ እዚ፣ ኣብ ውሽጢ ሃገርና ወፃእ ነዚ መደብ ትከታተሉ ዘለኹም ዝኸበርኩም ተኸታተልቲ መደብና፣ ናይ ሎሚ ዝነበረ መደብ ናይ ዕዳጋ ኣብዚ ዛዚምና ኣለና። ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወፃእን ርሑስ ሓድሽ ዓመትን ቅንያት በዓል ልደትን ክኾነልኩም እናተመነና፣ ሰላምን ናይ ስራሕ ግዜን ይምጻና። ኣብ ዘለኹሞ ሰላም። ርሑስ በዓል። ርሑስ በዓል። ርሑስ በዓል። የቐንየልና። እታ ቀዳመይቲ ማለት ብዝሓሰረ ዋጋን ዝበለጸ በጊዕን ዝገዝአት ተወዳዳሪት ሽዱሽተ ሰከንድ መኽሰብ ኣለዋ። እታ ቀዳመይቲ ኮይና ዝተዓወተት። እታ ካልኣይቲ 5 ሰከንድ፣ ሳልሰይቲ 4፣ 3፣ 2፣ 1 እናበለ ይኸይድ። ምኽንያቱ ሓንቲ ሰከንድ እያ ካብ ውድድር ክትግልፈካ ትኽእል። ኣብ ዝሓለፈ ውድድራት ርኢኹሞ ኢኹም። ሓንቲ ሰከንድ ዋጋ ስለ ዘላታ፣ በዚ መንጽር እዚ ድማ እዚ ውድድር እዚ፣ እቲ ውጽኢት ናይዚ ናይ ሎማዓንቲ ውድድር ኣብታ ናይታ ትመጽእ ዘላ ውድድር ብዝርዝር ኣብ ታሕቲ ክጸሓፈልና እዩ። ኣብኡ ድማ ክድመረሎም እዩ ነቶም ተወዳደርቲ። ስለዚ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻን ርሑስ ሓድሽ ዓመትን ቅንያት በዓል ልደትን ክኾነልና እናተመነኹ፣ ኣብ ዘለኹሞ ሰላምን ጥዕናን፣ ሰላምን ራህዋን ናይ ስራሕ ግዜን ዝመጻልና ይግበሮ። ነብሲ ወከፍ ተወዳዳሪት 1500 ናቕፋ እያ ትወሃባ። በዞም ኣካየድቲ ናይዚ ውድድር 1500 ናቕፋ ናታ ህያብ ጊፍት እያ። በዚ መሰረት ድማ በዘን 1500 እያ ዋጋ ዕዳጋ ተዋግያ ብዝሓሰረ ዝበለጸ በጊዕ ክትገዝእ ዘለዋ። ስለዚ እቲ ዝወሃብ ገንዘብ ንዓኣ እዩ፣ እቲ ትገዝኦ በጊዕ ድማ ንዓኣ እዩ። 1500 በዚ ከመይ ዓይነት በጊዕ ሒዛ ገዛ ትኣቱ ድማ ኣካል ናይቲ ውድድር ይኸውን። ከም ውድድር ዘይኮነ ጃስት ንኸምዚ ንናይ ሓድሽ ዓመት ንምውዕዋዕ፣ ኣብ ርእሲኡ ድማ ክረዲት ንምሃብ ነቲ ስራሕ ተባሂሉ ዝተገብረ እዩ። ስለዚ ንመላእ ህዝቢ ኤርትራ ርሑስ ሓድሽ ዓመትን ቅንያት በዓል ልደትን ደጊመ ደጋጊመ ኣብ ዘለኹሞ ሰላምን ጥዕናን። እንዳኸድ ግን። ድፍዮ ንቕድሚት፣ ንቕድሚት ድፍዮ። ድፍዮ ንቕድሚት፣ ንቕድሚት ድፍዮ ከይድፋትኒ። ኪዲ፣ ኪዲ፣ ጉየይ።